ብሎ ቴሌቭዥን ኤርትራ መደብ ዕላል ጥበባት እዩ ሰላም ከመይ ትቕኒ ክቡራትን ክቡራንን ርሑስ ሓድሽ ዓመት እናበልና ናይ ሎሚ ፈላማይ መደብ ዕስራ ዕስራ ዕላል ጥበባት ንጅምር ኣለና ኣብዚ ናይ ሎሚ ዕላልና ንቋንቋ ዝምልከት ትሕዝቶ ክህልወና እዩ ኣብዚ ኣብ ስቱድዮና ድማ ሓደ ጋሻ ኣዲምና ኣለና ኣብ ስነዳን ምምዕባል ማሕደረ ቓላትን ኣተኪሩ ሓያል ፃዕሪ ዘካይድ ዘሎ ፀሓፋ እዩ ዛጊት 8 ዓበይቲ መፅሓፍትን ከምኡ ድማ ዝተፈላለየ መፅናዕታዊ ፅሑፋትን ናብ ምቕራብ ይርከብ ኣብዝሓለፈ እዋናት ብተኸታታሊ ክሳብ 7 ቅፂ ዝበፅሐት ማህደረ ቓላት ኣድማሳዊ ማህደረ ቓላት ጀርመነኛ ትግርኛ ትግርኛ ጀርመነኛ እውን ኣዳሊ ነይሩ ፀሓየ ስዩም እዩ ድማ ዝበሃል ናይ ሎሚ ዕዱም ጋሻ ዕላል ጥበባት እዩ ከም ዝፍለጥ ብተደጋጋሚ ናብ ዝተፈላለዩ ኣጋጣሚታትን ንተመክሮታትካ ናይ ፅሑፋት ብፍላይ ካብ ቋንቋ ተኪርካ ተካይዱ ስራሓት ይፍለጥ እዩ ስለዚ ብኡ እንተጀመርና ዝሓሸ ክኸውን ንኽእል እዩ ስለምንታይ ካብ ቋንቋ ትግደስ ቋንቋ ንኣኻ እንታይ እዩ ወይ ብኸመይ ኢኻ ትርድኦ ሓደ ሰብ ህወቱ ብፅቡቅ ንክመርሕ ቋንቋ ክመሃር ኣለዎ ቋንቋ ሓጂ ደይፈለጥካ ሓሳብካ ክትገልፅ ኣይትኽእልኒኻ ክትማጎት ኣይትኽእልኒኻ መሰልካ እውን ክትሓትት ኣይትኽእልኒኻ ካብዚ ዝተበገሰ እዩ ቀንዲ ግን ኣብ ቋንቋ ኣነ ደስተባሃል ኩሉ ነገር ኣብ ኣስመራ ኣብ ዝነበር ኩሉ ግዜ ኣብ ፕሪንቺፔ ስኮላ ሜድያ ክንመሃር ከለና ኣብ ሻድሻይ 7ይ 8ይ ክፍሊ እንዳተማሃርኩ ከለኹ ጋጢላ ንምሃር ስለ ዝነበርኩ ኣብኡ ከዓኒ እንግሊሽ ንምሃር ነርና ድሓር ከዓ ላታይን ከዓ ንምሃር ነርና ብርትዕ ነይሩ ሕጂ ኣብ መንጎ ጀርመንናን እንግሊዝን ወይ ላቲን ዘሎ ናይ ኣጀክቲቭ ትብል ከላ ኣጀክቲቭ ኳሊፊካቲቭ እሱ ንዓይ ቀሊል ረኪበዮ ድሓር ከዓኒ እቲ ነፍሰይ ከዓ ቋንቋ ተቐቢልዎ ማለት እዩ ብድሕሪኡ ብ1977 ከዓኒ ኣብ እንዳስላሴ ንሓደ ዓመት ብናተይ ተበግሶ ግእዝ ተማሂረ ስለዚ እቲ ናይ ቋንቋ ተገዳስነት ናተይ ካብዚ ዝጀመረ እዩ ኣብዚ ናይ ኣብ ጀርመን ኣብ ሰኣተኹ ኣብ ጀርማኒስቲክ ትበሃል ቋንቋ ኣብ ዩኒቨርስቲ ስለ ዝተማሃርኩ እቲ ሕጂ ንሕና ነካይዶ ዘለና ንዕኡ ጀርማኒስቲክ ተተማሂርካ ናይ ጋዜጠኛ ኣገልግሎት ክትፅሕፍ ትኽእል ቀንዲ መፅሓፍ እዚኣ እንዲያታ ናተይ ንቋንቋ ኢለ ዘዳለኹዋ ኩሉ ስለ ዘማደት እዚኣ እታ ህብብቲ ቀንዲ ማለት እዩ ኣብዚኣ እንታይ ኣለዋ ፈለማ ኣርቲክል ኣለዋ ኣርቲክል ፊደላት ስለ ዘለዋ ሓደ ሓሙሽተ ዝኸውን ናይ ትግርኛ ፊደላት ከመይ ኢሎም ተሰሪሖም ትግርኛ ሃ ክትብል ከላ ሃ ክትብል ከላ ሕንፃፅ ጌርካ ካ ትፅሕፍ ወይ ከዓ ሄ ክትብል ከዓ ትጠዊ ማለት እዩ ኣብ ናይ ጀርመን ና ከዓኒ ኮንሶናንትን ቮካልንስን ከዓ ኣለዉ ኣናበብትን ተናበብትን ንሳቶም ኣለዉ ኣብዚ ሕጂ ብክልቲኡ ቋንቋ ፅሒፈ ኣለዎ ብድሕሪኡ 20 ዝኸውን ከዓኒ ናይ ግራማቲክ ስዋሱ ከዓኒ ገጻት ኣለኒ ማለት እዩ ፈለማ ድሓር ካብኡ ብድሕሪኡ ካብ ጀርመንና እታ ናብ ትግሪና ትኸይድ ዘላ መዝገበ ቃላት ካብ ኤ ጀሚሩ ስጋዕ ዘት ትኸይድ ማለት እዩ ሕጂ ኣብዚ ፍልይ ዘብሎ እንታይ ኣሎ ምስለካ ሓንቲ ቃል እንታይ ምዃና ይገልፅ ምስቲ ናይ ግራማቲክ ተኣሳሲሩ ዝኸይድ ፕሮኖም ድዩ ኣጀክቲቭ ድዩ ኣድቨርቢ ድዩ ፕሉራል ድዩ ሲንጉላር ድዩ ይገልፅ ድሓር ንሓንቲ ቃል 3-4-5 ትርጉም እየ ገይረላ ሓደ 2-3-4-5 እንዳበልኩ ገይረላ ካብኡ ሰጊሩ ነቶም ካብ ትግርኛ ናብ ጀርመንና ዝደልዩ ሰባት ከማን ኣብዚ ከዓኒ ንህለ ከዓኒ ኣብ ካብ ሄ ስጋዕ ፌ ከዓኒ ካብ ትግርኛ ናብ ጀርመንኛ ክኣለዎ ማለት እዚ ምስ ወዳእካ ከዓኒ ኣብ መጨረሻ ከዓኒ ኣብ ዝተፈላለየ ኣብ ዕለታዊ ናብራ ዘጓንፈና ማለት እዩ ብዘጥመካ ቋንቋ ካብ ትግርኛ ናብ ጀርመንና ካብ ትግርኛ ናብ ጀርመንና ዘለዎ ኮይኑ ሓደ ሰብ ኣብ ሕክምና ምስዝኸይድ ምስ ሓኪም ክራኸብ ከሎ እንታይ ገብር ስልኪ ክትድውል ከለካ ስልኪ እንታይ ልካ ትዛረብ ኣብ ፖስት ክትከይድ ከለካ እንዳብ ውስጣ ከዓኒ ታክሲ ክስቀል ከሎ ሰብ ሕጂ ንኣምነት ርሓቂ ናይ ቦታ ኣድራሻ ዋጋ ከዓ የድልዮ ማለት እዩ እዚ ኩሉ ኣብዚ ኣብ መጨረሻ ገይረዮ ዘለ ከዓኒ ኩሉ ብስእሊ ዝተሰነየ ኮይኑ ስለዚ እዛ መፅሓፍ እዚኣ ብኡ ኩሉ ዘማልአት ስለ ዝኮነት ዳርጋ ህብብቲ ኮይና ኣብ ህብ ዝቀሪባ ኣላ ማለት እዩ ኣብ ኩሉ ቴክኒካዊ ይኹን ካልእ ኣድማሳዊ ርክባቱ ሲ እንታይ እዩ ዘገልግሎ ቋንቋ ቋንቋ ድኣኒ ቀንዲ ትመራኽቢ ክሳ እዩ ኮሚኒኬሽን ክህልወካ ኣለዎ ሞቢሊቴት ክህልወካ ኣለዎ ስለዚ ቋንቋ ክክእል ኣለካ
ቋንቋ ዘይትኽልቶ እንኳ ሂወትካ ብግቡእ ክትመርሕ ኣይትኽእልኒ ኢኻ። ስለዚ እቲያ ቋንቋ ኣብ ልዕሊ ኸዓ እዞም መንእስያት ሕጂ መፂኦም ዘለዉ ንሳቶም ሓደ ስልጠና ንክወስዱ ቀዳምነት ቋንቋ ክወስዱ ኣለዉ። ፈለማ ኣብ ጀርመን እንታይ ኣሎ ምስለካ ኤ ኣይንስ ኣይንስ ብኣይንስ እንዳበለ ዝክሉ ካብ ሓደ ናብ ካልእ ናብቲ ፈለማ እቲ መባእታዊ ናይ ቋንቋ ልምድ ወዙ ድሓር ሽዑኡ ከዓኒ ናይ ሞያ ስልጠና ንክወስዱ ከዓኒ እቲ ቋንቋ ኣገዳስነት ተራእዩ ዝፃወት ማለት እዩ። ስለዚ ቋንቋ ካብ መጀመርታ ስጋዕ መጨረሻ ስጋዕ ሰ ኣይንስ ዝብል ኣሎ ስጋዕ ንዩኒቨርሲቲ መእተዊ ዝኸውን ክስተያት ኣሎ ኣብዚ ዝነለካ ሕጂ ፕሬፓሬሽን ክገብሩ ከሎ ኤክስ ማክስቱሌሽን ገይሮም ይመፁ ማለት እዮም። ሽዑ ኣነ ኣብኡ ዓብ ተራ ይፃወት ማለት እዩ። መዝገበ ቃላት ካብ ዝጅምር ማለት እዩ እዚ ቃላት እናተኣከቡ ትርጉማቶም ብቶም ሸውዓተ ኣዕማድ እናተሰርዐ ንህዝቢ ክትግልገለሉ ብዝቀለለ መገዲ ናቱ ሃብቲ ናይ ቃላት ንኸማዕብል ግልገለሉ ነይሩ መዝገበ ቃላት ማለት እዩ። እስኻ ኸ ነዚ መዝገበ ቃላት እንታይ ይጥቕሙ እንታይ ይረብሕዎ? ፈለማ ኣነ ነዚ መዝገበ ቃላት 2010 እየ ጀሚር እዮም። ፈለማ መዝገበ ቃላት ቀንዲ ጥቕሙ ቃላት ተሰሪዖም ስለ ዝርከቡ ብፊደላት ተሰሪዖም ስለ ዝረኽቡ ንክትረክቦም ቀሊል እዩ። እዚኣ 2010 ፈለማ እታ መፅሓፍ ትጀመርኳ ማለት እዩ። ብድሕሪኡ ዓመት ዓመት ሽሕ እንዳተሸጥ 2010 ሽሕ ተሸጥን ማለት እዩ። ስም ዝተወዳእ ከዓኒ 11 ከዓ ሽሕ ተሸጥን 13 14 15 16 ብብሽሕ እንዳተገብረት እታ መፅሓፍ እንዳማዕበለትን እንዳሰፍሕትን ከይዳ ኣብዚ ዝሓለፈ ዓመት 2019 ከዓኒ መሰነተናቱ ከዓኒ ሰደይ ኣብ ሰደይ ስለ ዝወፀ እዚኣ ኣላ ማለት እዩ። እዚኣ ናይ 2019 ወፀት ምስኣ ማለት እዩ። እዚኣ ፍልይ ዝበለ እንታይ ኣለዋ ምሰካ ብድምፂ ንኣብነት ንሓደ ሰብ ከንብብ ዘይደሊ ሰብ ብድምፂ ኣውድዮ ሬኮርደት ስለ ተቐድሐ ኣብ ዝተፈላለዩ ኣብ ነዊሕ ክትፅበ ከለካ ወይ ኣብ ኒሕ ጉዕዞ ክትከይድ ከለካ ኣብዚ ኣብ ሰደ ገይሮም ኣብ ፍላሽ እትዮም ክሰምዖ ይኽእሉ። ኣብ ልዕሊኡ ከዓ እንታይ ኣለዋ እዚኣ ምሰካ ናይ ሞዴል ቴስት ዝበሃል ኣብ ውሽጢ ዝሰፊሩ ኣሎ ብፒዲኤፍ ኮንቨርቴሽን ዝገበረ ሕጂ ንሱ ነቲ ከምዚ ናይ ቹስ ባዕልካ ሽዑ ኣብዚ እንዳተለማመትካ ብቀሊሉ ብእዝናኻ ሰምዖ ትኽእል ማለት እዩ። ኣውዲዮ ሬኮርደ ተቐዲሐሎ ማለት እዩ። እንታይ ፍሉይ ባህርያት ወይ ድማ መለለይ ቋንቋ ጀርመን ከመይ ክትፈልፅ? ጀርመንኛ ካብቲ ዶች ዝበሃል ዶች ከዓኒ ካብ ኢንዶ ጀርማኒስቲክ ሓደ ሓደ ፋሚሊ ካብኡ ዝፈልፈለ እዩ። ኣብ ፅሑፍ ዝቀረበ ብ6600 ኣሕዋት ግሪም ዝበሃሉ ኣለዉ። ንሳቶም ፈለማ ሓደ ኤክሰምፕላር ሓደ መዝገበ ቃላት ኣዳልዮም ነይሮም ማለት እዩ ስነ ፅሑፍ ማለት እዩ። ጀርመኒና ካብቲ ፍልይ ዘብሎም እንታይ ኣሎ መሰካ ኣብ ኣርቲክል ደርዲዳስ ተባሂሎም እንዲኦም ዝጥቀሱ ንሳቶም እዮም ነቲ ቋንቋ ጀርመን ብቱዕ ዝገብርዎ ማለት እዮም። ኣብ ልዕሊኡ ኡምላውት ዝበሃል ኣለዎ ኣብ ጀርመኒና ጀርመኒና ከምቲ ፅሑፍ ዝፀሓፎ ከምኡ ኣይኮነን ሕጂ ና ተፃሒፉ ዘሎ ኢኻ ተንብቦ ኣብ ጀርመኒና ስለስደ ይኮነ ስለ ዝተፃሓፈ እሱ ነቲ ጀርመኒና ብርቱዕ ገብሮ ማለት እዩ። ሕጂ ጀርመን ክትብል ከለካ ቴክስት ከተንብብ ከለካ ቅድም ቋንቋ ክትምሃር ክትገል ኣለካ። ቋንቋ እቲ ግራማቲክ ሕጂ ፅቡቅ ጌርካ ትመልኩ ኮንካ ነቲ ቴክስት ተፃሒፉ ዘሎ ክትርድኦ ትኽእል ኢኻ። ቴክስት ሕጂ ተንብብ ኮንካ ከዓኒ ድሓር ካልእ ሞያ ክትወስድ ትኽእል ናይ ቸሜ ክትወስድ ትኽእል ናይ ፋለኛ ሞ ክትወስድ ትኽእል ዋላ ብዚ ናይ ዝኾነ ነገር ክትወስድ ከለካ እቲ ጀርመን ነዚ ምዝ ሰማያዊ ቋንቋ ከ እንታይ መሳስሉ እንታይ ይፈላለዩ? ሰማያዊ ቋንቋ ክንበሃል ከለና ሰማያዊ ቋንቋ ትግርኛ፣ በዓል ትግርኛ፣ ኣምሓርኛ ክኸውን ከሎ ግን ሰማያዊ ቋንቋ ከዓ መበቀሉ ከዓኒ ኣብ ኣፍሮ ኣስያትሽ ዝበሃል ሕጂ ካብቶም ሓረጋት ሓደ ፋሚሊ ናይ ናታቶም ዓሌት ንበሎ ወይ ዘቤት ክንብሎም ከ ሓርጌት ክኾኑ ከለዉ ንሳቶም በዓል ሄብራይስ በዓል ማልቴዝ ኸማን ሰማዊ ቋንቋ ተባሂሎም ይምፅውዑ። ሕጂ እዞም ሰማዊ ቋንቋ ቶም ናሃና ፊደላት ወይ ግእዝ ወላ ክፅሕፎም ከለካ ከመይ ገይርኩም ተፃሓፈ ኣንቶይ ጥቂሰልካ ነረ እንድ ሕጂ ግን እቲ ብልጫታት ናይ ቋንቋ ትግርኛ እንታይ ኣለዎ ምስካ ትግርኛ ብዝኾነ ነገር ተንቲኑ ዝገልፅ ኣብ ልዕሊኡ ከዓኒ ትግርኛ ከምቲ ተፃሓፎ ከምኡ እዩ ዝንበብ። ሕጂ ሰማዊ ቋንቋ ኩሉ ግዜ ስለ
ዘማዕብሎን እምበር ሃብታም ቋንቋ ከም ምዃኑ ምስ በዓል ስዋሂሊ ገለ ክትወዳድሮ ከለካ ሕጂ ስዋሂሊ ናታቶም ፅሑፍ ገለ መለ የብሎም ግን ንሳቶም ኣብ ናይ ማስተር ስታድዩም ዝበሃል ኣብ ሁምቦል ዩኒቨርሲቲ ዝበሃል ኣብ በርሊን ኣሎ ኣብኡ ንሳቶም ናይ ሰሜስተር እንዳወሰዱ እንዳበሉ ነቲ ቋንቋ ኣማዕቢሎም እዮም ንሃና ግን ናይ ገዛ ርእስና ፅሑፍ ስለ ዘለና ሕጂ ኣብ በርሊን ኣብኣቲ ዝመፅእ ዘሎ ዓመት ወይ ዚ ዓመት እዚ ንቀራረብ ኣለና ማለት እዩ ንዚ ሰማዊ ቋንቋ ሰሚትቸ ሽፕራኸ እዮም ዝብ ቋንቋ ጀርመን ከምኡ ተባሂሉ ተጠቂሲ ዝበጥር ካልእ ቋንቋ ምስኡ ዝተኣሳሰርካ ኣሎ እቲ ከም በዓል ሄብራይስ ሕጂ ምስ ሰማዊ ቋንቋ እዩ ተኣሳሰር እዩ ራይ ዛጊት ክንደይ መፅሓፍቲ ሕትምካ ኣለኻ ስጋ ሕጂ ዝፅሓፍ ብጠቕላላ 9 መፅሓፍቲ እየ ፅሒፈ ዘለኹ ተቐዳመይቲ ናይ ኣልፋቤት ብክልቲኡ ቋንቋታት ፅሒፈ እያ ማለት እዩ ካልአይቲ 210 ባዕልካ ተምሃር ትብል ፅሒፈ እያ ማለት እዩ ሓደ 150 ገፅ ነይርዋ ሓፈሻዊ ፍልጠት ከዓ ነይርዋ ምስ ማለት እዩ ሳሰልቲ ሰዋሶ ትግርኛ ትበሃል ፅሒፈ ራብዒይቲ ንጀርማናውያን ዝፅሓፍ ኩሎ ማለት እዩ ጀርማናውያን ናይ ኣና ንገብረሎም ትእዛዝ ገይሮምኒ ላንግሻይት ክሌት ዝበሃል ዓበይቲ ቤት ማሕተማት ኣለዋ ንሳተን ነዚኣ መፅሓፍ እዚኣ ንክዳልወሎም ንዓይ በቲ ስለዝሓተቱኒ እቲኣ መፅሓፍ በርሊን ፕላትስ ትበሃል እዚኣ ውሪት እያ እንታይ እያ ብዛዕባ እንታይ እያ 215 እዚኣ ከዓኒ ኣብ መንኮ ክልተ ሰባት ኮንቨርሴሽን ክገብሩ ከለዎ ዝርርብ ኣብ ትምህርቲ ክትኣት ከላ ዝርርብ ክትገብር ከላ ንማለቱ ኣንቢብኩም ተረድኡ ዘንበብኩምሞ ግለፁ እትብል ኮንቨርሴሽን እንዳገበረት ኣብ መንጎ መምህርን ተምሃራይን ዝግበር ትገልፅ መፅሓፍ እዚኣ 215 216 ከዓ ሓንቲ መላማሜዲት ፍሬዝቦክ ዝበሃል ኣሎ እሳ ከዓኒ መላማሜዲት ቋንቋ ከዓኒ 216 ገርያ ማለት እዩ 217 ከዓ መርሓባ ኣውስትራይሽ ሰርቪስ ኦስትራይሽ ትበሃል ኣውስትሪያ ሓንቲ ካብተን ጎረቤት ናይ ጀርመን ስለዝኾ ተዛራቤት ናይ ጀርመን ስለዝኾነ ንዓ ከዓኒ ዝኾነ ሓንቲ መፅሓፍ ኣዳልዋ ኢሎምኒ ከዓኒ ንዑም ከዓ ኣዳያለለዎ ማለት እዮም እዚኣቶም ክሌት ብ217 ከዓ ሻብዒቲ መፅሓፈ ይከኣለ ሊነ ኣይንስ ትበሃል እዚኣ ከምታ ዝጠቀስከያ ዝነበርካ ኮንቨርሴሽን ናይ ዝርርብ ኮይና ግን ስፍሕ ዝበለ ሓረጋት ኣለዋ እዚኣ ማለት እዩ እዚኣ ሊነ ኣይንስ ፈለማ ሓደ ቋንቋ ክምሃር ከሎ በዚ ኣይዲ ጅምር ማለት እዩ መበል 8 ከዓኒ ማህደረ ቃላት እዚኣ ማህደረ ቃላት እዚኣ ካብተን ቅድሚ ሕጂ ዝገለፅ ኮን ፍልይ ዝበለት ኣይኮነትን ግን እዚኣ ናብ ኩርዲስታን ናብ ፈረንሳ ናብ እንግሊሽ ናብ ጢልያን ዝተተርጎመት መፅሓፍ እያ እዚኣ ከዓኒ ስእሊ ኣለዋ ኣብ ልዕሊኡ ከዓኒ ኣብ ዝኾነ ግዜ ኣብ ክሌት ጠዊቕካ ብኦንላይን እዚ ኣውድዮ ተቐዲሑ ስለ ዘሎ ኣብቲ ኢንተርኔት ኣለዎ ማለት እዩ እዚኣ መበል ሻምነይቲ መፅሓፈይ ትግርኛን ጀርመንን ስዋሶ ኮይና ትግርኛ ኡን ዶች ግራማት እያ እዚኣ ፕሮፌሰር የማኔ ግርማፅዮን እርማት ገይሩለይ 126 ገፅያ ናይ ዝሓለፈ 218 እዚኣታ ናይ መጨረሻ መፅሓፍ ዝሓተምኩዋ ማለት እዩ እዚኣተንንትን መፅሓፍቲ ራይ እቲ ናይ ምርምር ንኣብነት ኣብ ምርምር እውን ተካይደኻ ብዛዕባ ቋንቋ ተገዲስካ ትሰርሐኻ ተፅኒዕኻ እዚ ኸ ካበይኻ ጀሚርካዮ ናይ ቋንቋ እኳ ኣብ እቲ ኣነ ኣብ ዩኒቨርሲቲ ኣብ ፍራንክፎርት ተማሃር ጎተ ዩኒቨርሲቲ ናይ ጀርማኒስቲ ከተማሃር እቲ ቤት እቲ ቋንቋ እቲ ጀርማኒስቲ ዝበሃል ሕጂ ቋንቋ ተንቲንካ ክትፅሕፍ ኮንካ ከም ጋዜጠኛ ክትፅሕፍ ገለ ኮንካ ጀርማኒስቲክ ቋንቋ ክትምሃር ኣለካ ጀርማኒስቲክ ዝተምሃርኩ ሽዑኡ ንሳቶም ኣብቲ ናይ ቋንቋ 210 ስለ ዝጀመርክዎ ቋንቋ ንመፅሓፋት ክፅሕፈሎም ንሳቶም ስለ ዝሓተትኒ ብኡ ጀሚረ ማለት እዩ እዚአን መብዛሕተን ተንቋተን መፅሓፍቲ ተን ክልተ ናተይ ኮይነን እተን 6 ግን ናይ ጀርመን እየን ክለት ላንግሻይ ዝበሃሉ ኣለዉ እዚኣቶም ብኣህጉራዊ ፍሉጣት ስለ ዝኾኑ ንዓቶም ስለ ዝፅሓፍ ኩሎም እሱ ነቲ ነገር ንክፍፅሞ ኣኽኢሉኒ ማለት እዩ ራይ ብዛዕባ ስነዳ ክንዛረብ ኣብኡ ኣብ ኣርካይቭ ትሰርሕ ኢኻ መጀመርያ ስለምንታይ ኢኻ ናብኡ ተገዲስካ ብዓብኡ ከዓ ትርጉምን ኣገዳስነትን ንምንታይ ደገድሶን ሓደ ሕብረተሰብ ስነዳ እዚኣ ናይ መጨረሻ ናይ ኣርካይቭ ኣፍሪካኒስቲክ ትበሃል ኣነ ብቀንዲ ዝተማሃርኩ 213 ኣብ ፍራንክፎርት ኣብ ኢሚግሬሽን ቆፂሮምኒ ስለ ዝነበሩ ኣብኡ ሰነዳት ምድላውን ምቕራፅን
ስራሕ ተዋሂቡኒ ንሓደ ዓመት ሰሪሑ ማለት እዩ ኣብ 150,000 ዝኸውን ሰነዳት ኣነ ስኬን ገይረ ቀሪፀሎም ማለት እዩ ሕጂ ኣብዚ ዝተማሃርክዎ እዩ ትቐንዲ ካብኡ የተበጊሰ እምበር ኣብዚ ከምዚ ዝብል ሓሳብ ከማ ናይ መፃኹን ነይረ ሽዑ 150,000 ዝኸውን እቲ ናይቲ ቤት ፅሕፈት ወረቃቕቲ ንዑ ኣዳሊኻ ሓንቲ ማሽን ኣላ ኣብኣ እንዳእተና ድሓር ምሳኣትዎ ከዓኒ ኣይዲ ንበር እንዳገበርና ነቶም ኣብኡ ዝነበሩ ካብ ነቲ ፋይል ዝነበረ ኣክት ፋይል ዝነበረ ናብ ዲጂታሊዚረን ኮይኑ ድሓር ኣብ ፒዲኤፍ ኮንቨርቴሽን ኮይኑ እዚ እቲ ቀንዲ ንዓይ መሰረት ዝገበረለይ ማለት እዩ ኣብኡ የተማሂረ ኣነ እዚ ሕጂ ዝገብሮ ዘለኹ ግን ኣብ ጁዳይካ ኣብዚ ሕጂ ዘገልግሎ ዘለኹ ግን ኣብ ፍራንክፎርት ኣብቲ ዩኒቨርሲቲ ብዛዕባ ናይ ሰነዳት ንገብሮ ዝነበራ ብዛዕባ ናይ ኣፍሪቃ ክክኸውን ከሎ እቲ ናተይ ኣብታ መፅሓፍ ሕፅር ዝበለ ጥራይ እዩ ፅሒፍ እየ ዘለኹ ናይ ኣደራዕ መግዛእቲ ሳዕብን ናይ መግዛእቲ ኮይኑ 95 ካብ ምእቲ ግን ስእልታት ተሓዘ እዩ ኣብኡ እንታይ ትረክብ መስለካ ገሊኡ ስእልታት ገሊኡ ወረቃቅቲ ገና ደይቲ ሰነድ ኣሎ ብጥሪኡ ገለ መለ እዩ ዘሎ ሕጂ ንዕኡ ኣርካይቭ ጌርና የእቲና ሪስቶሬሽን ካ ንገብሩ ኣተዓራሪና ብስኬን ጌርና ቀሪፅና ንውፆ ሽዑ ናብኡ እንዳቐመጥና ነዚ ስእልታት እዚ ናይ ኦስት ኣፍሪካ ናይ ቀርኒ ኣፍሪካ ዝምልከት ጥራይ እምበር ናይ ኣፍሪካ ሓጂ ክትዛረብ ኮንካ 100,000 ዝኸውን ስእልታት እዩ ዘሎም ንሕና ግን ናይ ጁዳይካ ኣዝያ ኣፍሪቃ ኣብ ሓደ ሳልሳይ ደርቢ ስለዝገበሩና ኣብቲ ቦታ ሽዑ ኣነ ናይ ንዓና ዝምልከተና ናይ ቀርኒ ኣፍሪካ ሶማል ኢትዮጵያ ንዕኡ ኣብ ወረቀት ኣውፅኤት ሰኒደ ኣብኡ የእትየ ኣሎ ማለት እዩ ኣብ ናይ ኤርትራ ከዓኒ ሴሚቲክ ሽፕራሸሉ ቅድሚ ሕጂ ብናይ ኢትዮጵያ ገለ መለታት እዮም ዝጠቕስዎ ገለ ነይሮም ንዑ ከዓኒ ናይ ኤርትራ ከዓ ኣብ ሓንቲ ቦታ ንሃና ናይ ገዛእትና ትግሪኛ ኤርትሪያ ዝብል ጌርና መፅሓፋት ናተይ 1,6,7 ዝኸውን ኣሎ ናይ ካልኦት 3,4 ዝኸውን ኣሎ ሓንቲ ጌርና ንሃና ስካፋለ ጌርና ከዓ ሰሪሕና ከዓ ንሃና ጌርና ኣለና ማለት እዩ ሕጂ ነቲ ኣብዚኣ www ኢልሳ ኣፍሪቃ ድብል ኣብ ኢንተርኔት ከዓኒ ብነፃ ከዓት መፅሓፍቲ ከዓ ክትረክበተላ ኦንላይን ሕጂ ከፊትካያ ኢልስ ኣፍሪካ ሕጂ ኮም ሕጂ ኢልካ እቲ ሰነዳት ከዓኒ ኣብኡ ክትሪኦ ትኽእል ኢኻ ናይ ናህና ናይ ቀርኒ ኣፍሪቃ ማለት እዩ ኣብ www ኡቤ ኡኒ ፍራንክፎርት ተልካ ከዓ እቲ ናይ ሙሉእ ኣፍሪቃ ዘለዎ ናይ ፖርቱጋል ናይ በዓል ናሚብያ ናይ ኩሉ ከዓኒ ኣብኡ ከዓ እቲ ስእልታት ክትሪኦ ትኽእል ኢኻ ማለት እዩ ሰራት መግዛእቲ ኢልካ ሲ ስእልታት ኢልካ ኣለካ ፅቡቅ ከመይ ጌርካ ረኪብካዮ ኣበይ ረኪብካ እንታይ እንታይ ክገልፅ ነቲ ካልእ ኣካል ሕብረተሰብ ናይዚ ዓለም ከ እንታይ መረዳእታ ክህብ ይኽእል ኮሎኒያሊዝም ክትብል ከለካ መግዛእቲ ንዓና ዝምልከተና ጢልያን እዩ ናይ እንግሊዝ ኣብተን 10 ዓመታት ዝሓለፋ ዳርጋ ዝሃነፀ ስለዘየሎ የዕኑ ስለዝነበረዘመናዊ ማለት እዩ ክስታያት የብሉን ማለት እዩ ዝገበሩ ነገር ጢልያን ግን ኣብዚ ሰሪቶም ቀፃሊ ክገዝኡ ገለ ኢሎም ሓስቢ ስለነበሩ ከምዚ ዝፈልጦ ማዓት ስእልታት ማዓት ዶኩሜንት ገለምልታት እዩ ዘለዎ እቲ ዶኩሜንት ሕጂ ኣብቲ ስእልታት ዘለዎ ሕጂ ኣሰቢልካ ከለካ ኩሉ ነቲ ናቶም ምዕባለ ዝገልፅን ነቲ ናቶም ዝና ዝገልፅን ነቲ ናህና ከዓኒ ኣደራዕን እዚ ክሰርሑን ክሽቅሉን ገለመለካ ትረኣ እዮም ኣውፀሎ እዚኣ ብፍልይነት ኣብታ መፅሓፍ ወፂ ኢሎ ግን መብዛሕትኡ እቲ ኣብኡ ወፂ ዘሎ ብስእሊ ዝተሰነየ ስለዝኾነ እቲ ስእሊ ምስ ረእካዮ ጥራይ ካብኡ ከለካ ክትርዳእካ ዘ እቲ ሰነድ ካበይ ርክብካዮ እዚ ንኣብነት ናይ 10 ዓመት ናይ ምሕዳር ብሪጣንያ ገዲፍካ እትናየ ኣብ ግዜ መግዛእቲ ጢልያን ዝነበረ ሰነዳት ኣብ ዝተፈላለዩ ሃገራት ብፍላይ ከዓ ኣብ ዓበይቲ ከተማታት ኢጣልያ እዩ ዝርከብ እዩ ዝበሃል ስኻ በይ ርክብካዮ እንታይ መፅናዕቲ ጌርካ ንሳቶም ማዓት ክስታይ ማቴርያል እዩ ዘሎም ብፍላይ ጀርመን ንሳቶም እንዲኦም ድገዝኡ ነይሮም ማዓት ማቴርያል እዩ ዘሎ ካበየን ፀሞ እሱ እንዲ ዳኣ ሞንቲ ቀንዲ ሽግር ዘሎ ኣብ ሊትማን ትበሃል ብ1906 ናይ ትግሬ መፅሓፍ በዕላ ዝሓተመቶ ኣሎ ድሓር እኳ ኣብቲ ናተይ ክሳይ ሰብ ዘሎ ክሪኤኩም ኳ ብዙሕ ክሳይ እዩ ዘሎኒ ሕጂ ከም ኮይኑ እቲ ወረቃት ካበየን ፀሞ ምን ይህብዎም ከመይ ገይሮም እዮም ክፈልጥዎ ገሌልካ ክትዛርፈ 1906 ሓንቲ ናይ ትግሬ መፅሓፍ ዝተሓትመት ኣላ ሕጂ መን እዩ ምን ትወራቅት ሲ መን እዩ ካበዮም ፅሞ ገለ ክትብል ኢካ ኣነ ግን ካብቲ ዝሰርሓሉ ቦታ ኣርካይቭ ካብኡ የወርሲድዮ ስእልታት ገለ ማለት እዩ ነፃ እዩ
ኣብ ኢንተርነት ካኣለኩ ሕጂ እዚ ኣብዚ ዘሎ እዛ ናተይ መፅሓፍ ተሰኒዳ ሕፅር ዝበለ ናይ ኣደራዕ መግዛእትን ሳዕቤናቱን ትብል ፈልፋለና ኣብዝያለ ፅሕፍያ ኣለኹ እሳ ንእስ ዝበለት እያ እቲ ዶኩሜንት ግን ካብቲ ኣርካይቭ ኢካ ትወዞ ኣነ ኣብየ ዝሰርሕ ኣብየ ድዋሳ ሕጂ ካብኡ ወሲደ ሓንቲ መፅሓፍ ኣዳለያ ማለት እዩ መብዛሕትኡ እቲ ኣነ ግን ብሕፅር ዝበለ ኩርትፋስን ገረግለ ኣውፅዮ ፅቡኡ እንታይ እንታይ ይርከብ ኣተሓሕዛ ሰነዳቶም ከመይ እቲ ከመይ ድመስለካ ንሓደ ሰነድ ስእሊ ሕጂ ተቐሚጡ ሰነድ እዩ ዝኸውን ዘሎ ሓንቲ ሃገር ከዓኒ ነቲ ታሪኻ ክትገልፅ ኮይና ናይ ሓደ ታሪክ ክትኮን ከላ ኣብ ሰነዳት መፂኻ ካትታር ትብሎ ምክንያቱ ካብ ሓደ ወለዶ ናብ ሓደ ካልኣይ ወለዶ እንዳተመሓላልፈ ካብ ጀነሬሽን እንዳተመሓላልፈ እዩ ዝኸይ ሕጂ ደ ስእሊ እዩ ስእሊ ሕጂ ተቐሚጡ ዶኩሜንት ይኸውን ኣሎ ማለት እዩ ሕጂ ኣነ ካብቲ ኣብኡ ዝነበረ ዶኩሜንት ካብቲ ዩኒቨርሲቲ ካብኡ የ ወሲደ ኣብኡ የእት እየ ማለት እዩ ኣብታ መፅሓፍ ትሕሶ ናይቲ መፅሓፍ ከዓኒ ቅድሚ ንና ንዓና ቀጥታ ዝትንፈና ናይ መግዛእቲ ጢልያን ናይ ሙሶሊኒ ነቱ ተመሳሳላይ ማለት እዩ ኣብኡ ኣሎ ብዙሕ ሕራይ ካልእ ሕጂ ካብዚ ካብዚ ናይ ተዓቃቅባን ስነዳን እንታይ ክንምሃር ንኽእል ብኸመይ ንሕና ኸ ዝያዳ ታሪክካን ቅርስታትካን ዓቂብካን ወለዶታት ምስግጋር መዕቃብ መንነትን ክብረትን ብኸመይ ክረጋገፅ ኽእል እንታይ ክንምሃር ንኽእል ካቡ ኣብዚ ሕጂ ዘለናዮ ግዜ ግን ዘለናዮ ግዜ ዳርጋ ድሰንፈሉ ሰብ የለን ብቐሊሉ ዲጂታል ስለ ዘሎ ብቐሊሉ ከዓ ኣብ ስኬን ጌርካ ተውፅኦ ወላ ኣብዚናይ ዕዳጋ ገለ ሕጂ ርኢካያኮ ኩሉ ነገር ስኬን ተገይሩ ከመረጋገፂ እዩ ዝቐርብ ኣባና ግን ትኾንካ ዲጂታል ክትገብሮ ትኾንካ ኩሉ እቲ ዶኩሜንት ኣብ ዲጂታሊዜረን ክትገብሮ ኣለካ ዲጂታል ክወፅእ ኣለዎ ማለት እዩ ዲጂታሊዜረን ሕጂ ጌርካ ከዓ ኩሉ ግዜ ኣብ ሴደ ወይ ሃርድ ዌር ከዓ ኣብኡ ተወፂኡ ከዓ ንግደፎ እሱ ቴክኒካ ውንዲ ከም ውልቀ ሰብ እምበራ ንኣብነት ናይ ኣቦይ ናይ ኣባሓጎይ እናበለ ኣብ ገዛው ዝፀንሓካ ሰኣል ኣሎ ፅሑፋት ኣሎ ነዚ ሕጂ ፅባሕ ንጎ ታሪክ ስለ ዝኸውን ብኸመይ ድዕቀብ ኣብኦምስ እንታይ እዩ ተማሂርካ ስኻ ኣብቲ ኣተዓቃቅቡ ክሳይ እንድዩ እዚ ናይ ውልቀ ሰብ ኣብ ኣልቡም የእቲኻ ትገብሮ እንዲኻ ግን ትካላዊ ኣሰራርሕና ኢንስቲቱሽን ኳ ክትሰርሕ ኣለካ ሕጂ ዝናሃና ናይ ሙዘይም ገለ መለ ክትብል ከለካ ኮ ነቲ ካታሎግ ኣምፂኢኻ ምስ ነቲ ወረቐት ቅድም ክትዕቅቦ ክትክእል ኣለካ ኣሳሪርካ ስኢልካ ስኬን ጌርካ ካተውፅኦ እቲ ወረቃእቲ ግን ክቕመጥ ከሎ ኣቀማምጣ ናታቱ ከመይ ገይሩ ክምቀ ናይ ቸሚ ወይ ማይ ገለ ክረክቦከመይ ጌርካ ትዕቅቦ ኣብ ትሕቲ መሬት ኣብ ፅላል ብርሃን ክረክብ የብሉን ንኸይባላሹ እሱ ናቱ ፍሉይ ክስተያት ኣለዎ ፍሉይ ፍሉይ ትምህርቲ ምርምርን ከድልየካ እዩ እዚ ትቐንዲ ነገር እንተዘይኮነ ግን ሕጂ ኣብ ዘለናዮ ስኬን ጌርካ ሓጂ ስኢልካ ያታ ክስታይ ንኽተባዝሕ ተደሊካ ኮፒ ተገይርካ ክተባዝሕ ትኽእል ኢኻ ግን ተባዝሕካ ዋላ ሓንቲ ትርጉም የብሉን ክትዕቅቦ ተደሊካ ን ስኬን ጌርካ ኣብቲ ትካል እቲኻ ካታሎግ ጌርካ ኣብኡ ኣትዩ ቦትኡ ሒዙ ቁፅር ሒዙ ክቕመጥ ኣለዎ ኣይዲ ኑመርካ ክተውፃሉ ኣለካ ሽዑ ክትረኽቦ ከለካ ኣብ ዝኾነ ግዜ ጠዊካ ነታ ነገር ክትረኽባ ትኽእል ኢኻ ማለት እዩ ስለዚ ደሰክፍ ነገር የብሉን ቀሊል እዩ ብዙሕ ፅቡቅ ቅድሚ ናብዚ ቋንቋ ምስጋርካ እንታይ ትሰርሕ ነርካ እቲ ካብ 83-4 ኣቢልካ ኢኻ ኣብ ጀርመን ኣቲኻ ስለዚ ኣብቲ እዋን እቲ ማለት ምስ ፅሑፍ እንታይ ምስትእሳር ነርካ ቅድሚ ኣነ ከምዚ ዝበልኩካ ንዲ ቅድሚኡ ኣብ ካብ 2000 እዚ ዳሕ83 ምሰኣትኹ ኤሌክትሮኒክ ከዓ ፓስ ኣይንስ ፓስፋይ እንዳበለ ናይ 6-6 ኮርሳት እንዳተምሃርኩ ኸይ ነይረ እዚ ኮርስ ናይ ኤሌክትሮኒክ ፓስ 1 ፓስ 2 ገለ እንዳበለ ፕራቲኩምን ቴዎሪን ነይርዎ ማለት እዩ ክልሲ ሓሳብን ግብርን ሓሳብን ግብሪ ዘብሉ ኣብ ከዓኒ ሰርቲፊኬት ገለታት ናቱ ብዙሕ ኣለኒ ግን ኣብ ዓብ ተራድ ተፃወት ክብሉ ኣይሰራሕ ኩሉ እንዳርጋ ክብለካ ክእል እየ ኣብ ጀርመን ኣብ ዝነበረሉ ግዜ ግን መብዛሕትኡ ኣብ ናይ መፅሓፍ ኣብዚ ኣሕሊፍ እየ ኣነ ሶም ንዓይ ክሳክብሩ ከሎ ኣብ ናይ ኣርኪቭ ምግባር ኣብ ኤሚግሬሽን ንሰራሕ ኮያ ኣብ ኤሚግሬሽን ንሰርሕ ኣብ ፍራንክፎርት ኣብኡ ኣብ ዝተፈላለየ ክደልዩ ከሎ ወረቀት ሰለስተ ሰባት ኣለና ነቲ ቀልጢፉ ነቲ ኣክት ክረኽቦ ኣለዎ ኣብ ሓብቲ ዓብ ኣዳራሽ ክሰርሕ ከለካ
ኣብ ሻሻይ ደርብሎ ሓንቲ ነገር ሕጂ ደላቶም ንዓየን ዝፅውዑኒ ሽዑ ኣነ ነታ ወረቐት ደሊ ኣምፅአ ረኪበ ከረክቦም ኣለኒ ማለት እዩ ሕጂ ኣብ ኢሚግሬሽን እዚ ሆኖራር ፌትራክ ዝበሃል ኣሎ ናይ ክብሪ ናይ ሆኖራር ውዕል ምስኦም ዝተፈራረምኩ ክደልዩ ከለዉ ይፅውዑኒ ኣነ ከዓኒ ነታ ዝደልይዋ ፋይል ረኪበ ንዕኦም ይሂቦም ማለት እዩ እዚ ከዓኒ ቀሊል ስራሕ ኣይኮነን ኣብ ስራሕ ኣራይ ካልእ እንታይ እዩ ብዙሓት ዝፅሕፉ ኣለዉ ክመራመሩ እውን ዝደልዩ ኣለዉ ከመይ ገይሮም ናይ ካልኦት ማለት ስኻ ሕጂ ዝተኣዘዝካዮ ከምዚ ዓይነት ፅሑፍ ከምዚ ዓይነት ሰነድ ከምዚ ዓይነት ሓበሬታ ደሊና ብዝበሉካ ትእክበሎም ኢኻ እቶም ሰባት እንታይ እንታይ መፅናዕቲ ገብሩ ንሓደ መፅሓፍ ንክዳሉ ክሳብ ክንደይ ይገላበጡ መፅሓፍ ምድላው ኣዳሊኻ ናብ ቤት ማሕተም ወሲድካ ክትሕትሞ ሽዑ እቲ ዝኸበደ ነገር እዩ ክትሰርሖ ዓመታት እዩ ዝወፅ ዘሎ እዚኣ ንኣይ ፈለማ ንክሰርሓ ጥራይ ሰለስተ ዓመት ወዲኣትለይ ድሓር ምጀመርኩ ግን ከምቲ ዓንተወይ ዝገለፅኩልካ ዓመት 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 እንዳተሸጠት ሽሕ ተወድእ ንካልኦት ግን እዚ ናይ መምሃሪ መፅሓፍ ስለ ዝኮነ ካልኦት ክሳይ ክገብሩ ክእሉ እንዲኦም ናይ ሮማን ኣለ ናይ ፊክሽን ኣለ ናይ ተረት ኣለ ናይ ዛንታታት ገለ ስለ ዝፅሕፉ ኣነ ምስ ናይ ካልኦት ደረስቲ መፅሓፍቲ ወላ ሓደ ርክብ የብለይ እዚ በዕለ የ ዝገብሮ እቲኦም መንግስቲ ጀርመን ከዓ ገለ ክሓተኒ ከሎ ላንግሻይት ክለድ ዝበሃላ ዜና ዓበይቲ ዱደን ዝበሃል ኣለታት ኣለዋ ነዚ ቋንቋ እዚ ሕጂ ኮ 2006 ምስ ገበርዎ እቲ ረሽ ሽራይቢን ዝበልዎ ናይ ኣፀሓሕፋ ኣወዳድቃ ቃላትን እቲ ዝተማእከለ ስለ ዘለዎም ሪፎርም እንዳገበሩ ስለ ዝኸዱ ኣነ ከዓ ምስብኡ ክጓዓዝ ኣለን እዚኣ ሕጂ 2017 ምስ ገበርዋ እቲ ናቱ ረሽ ሳይቡ ኣብዚ ኣት ስለ ዘሎ ብኡ ተኸቲለ ክኸይድ ስለ ዘለኒ ከዓ ኣብዚ ከዓ ዓብይ ክስራሕ ክሰርሕ ኣለና ኣነ ብቕዕቲ ወይና ክትቀርብ እዚኣ መምሃሪ ስለ ዝኮነት ቀሊል ኮይኮነን መምሃሪ መፅሓፍ ምግባርን ከተዘንቱ ፊክሽን ከተዘንቱ ዛንታ ክትገብርን በበይኑ ነናቱ ክእለት ኣለ ነናቱ እዩ ምክንያቱ እቲ ውዱዕ ነገር እዩ እቲ ግን ፈጠራ እዩ እወ እዚ ብቁዕ ክኸውን ኣለዎ ድሓር መምሃሪ ስለዝኮነ ካብዚ ተበግሲ ዝኸይድ ሰብ ካብኡ ከዓኒ ዝተማእከለ ኣብ ልዕሊኡ ከዓኒ ጌጋታት ኣይፍቅደልካኒ ክትገብረሉ ፅቡቅ ገምገምቲ ነዚኣ መን ገምገም ክልልካ ንኣብነት እንታይ መልሰ ግብሪ ከሂቦም ኸ እዚኣ ገምገምቲ እቲኦም ዝፀፉፉ ኣለዉ እንዲኦም ኣብቲ ዩኒቨርሲቲ ነዚኣ ብቕዕቲ ኮይና ክንክተኣቱ ቅድም ይርእይዋ ድሓር ኣብቲ ዩኒቨርሲቲ ኣትያ ኣላ ማለት እያ እዚኣ ኣበይ ትርከብ መፅካ እዛ መፅሓፍ እዚኣ ሕጂ ኣብ ዶቼ ናሽናል ቢብሎቴክ ጀርመናዊ ሃገራዊ ቤት ንባብ ትርከብ እዚኣ ኣብ ዩኒቨርሲቲ ትርከብ ኣብ ሽታት ቡሸራይ ከዓኒ ኣብ ሙሉእ ጀርመን ኣብ ላይብረሪ ከዓ ትርከብ ሕጂ ከዓኒ ኣብዚ ላይብረሪ ሲቲ ኣብዚ ናይ ቀደም ናይ ብሪትሽ ላይብረሪ ዝነበረ ኣብኡ ከዓ ኣትያ ከኣላ ማለት እዩ ኣብኡ ትርከብ ኣላ ሳልሳይ ኣብ ስዊዘርላንድ ከዓኒ ናይ ጀርመን ተዛረብቲ ስለ ዘለዎም ኣብ ኦስትራሽ ስለ ዘለዎም ኣብኡ ከዓ ትርከብ ማለት እዩ ሕጂ እዚኣ ዳርጋ ኣህጉራዊት እያ ኣብኡ ከዓኒ ኣብ ዳብሊው ንሕና ሴ ተገርካ ከዓኒ ኣብኡ ሓደ ፕሮፌሰር ቦልፍ ዝበሃል ኣሎ ንዓይ ብሽዕ 214 ሓቲቱኒ መዝገበ ቃላት ክንገብር ደሊና ኣለና ናና ናይ ገዛ ርእስና ላይብረሪ ክንገብር ኣለና ተፍቅደልካ ና ኢሉ ድሓታ ሽዑ ኣብታ 216 ፅሓፍካ መፅሓፍ እሱ ወሲድዋ እታ ናይ 214 ከዓኒ ወሲድዋ እዚአን ኣርባዕተ ኣብቲ ናቱ ክስታይ እትኦም ሕጂሳቶም መፅናዕቲ እንዳገበሩ ፎርሽ እውን እንዳገበሩ ሓደ ክስታይ ገይሮም ኣለዉ ሓደ ዓብት ትካል ገይሮም ናይ ስዊዘርላንድ ቋንቋ ጀርመን ትግሪኛ ገለ ገይሮም ኣለዉ እተን ክልተ ከዓኒ ናይ ጀርመና ዝገበሩ ኩሎም እታ ክሌት ላንግሻይ ትበሃል ሓንቲ ግሎሳር ኣላትኒ ኣብዚ ግሎሳር እያ ሕጂ እዚኣ እታ ግሎሳር ናተይን እታ ናይ ግራማቲክን ክልተ ካብተን መዝገበ ቃላት ከዓ እታ ናይ 216 ኣብኡ የእትዮም ሕጂ ቃላት ካብትናህና እንዳወሰደው ካብትናህና እንዳወሰዱ ንሳቶም በዕላቶም ምስ ጎቶ ኢንስቲቱሽን ዝበሃል ኣሎ መዝገበ ቃላት ይሰርሑ ኣለዎ ማለት እዩ ሓደ ፕሮፌሰር እዩ ኣነፍቂደሉ ሕጂ ነዚ ይጥቀም ኣለዎ ማለት እዩ ልዕሊ ኩሉ ግን ክትፈልጦ ዘለካ እዚኣ መፅሓፍ እዚኣ ኣብ ዓመት ሓደ ግዜ ኣብ ኦክቶበር ኣህጉራዊ ዓብ ፍፃሜታት ዝፍፅመሉ እዚ ፍራንክፎርተር ቡክሜሰ ዝበሃል ኣሎ
ኣብኡ ኣነ ኣቕሪበያ ኣብ ከዓኒ ኣብ ሓደ ዓመት ጥራ 280,000 ዝኾኑ በፃሕቲ ይመፁ 18,000 ጋዜጠኛታት ኣለዎ ማለት እዮም ዘቃልዑ ኣውሽተለር ከዓ ዝብሎም ኣቕረብቲ ከዓኒ ቤት ማሕተም ድዩ ደረስቲ ድዮም ሓደ ክልተ ገለ እንዳግበሩ ከዓኒ ዝደረሱ ሓደ መፅሓፍቲ ዝደረሱ ናይ ዝተፈላለየ ናይ ሮማን ናይ ክሪሚ ገለመለ ከዓኒ ኣብኡ ዳርጋ 10,000 ዝኾኑ ደረስቲ ከዓኒ ኣብኡ ንቕርብ ኢና ማለት እዩ። ኣነ ግን ናተይ ንኤርትራ ወኪሌ ብዙሕ መፅሓፍቲ ስለ ዘለኒ ናተይ ሽታንድ ሒዘ ሽታንድ ሲስተም ዝበሃል ናትካ ቦታ ክትሕዝ ኣለካ እቲ ቦታ ኩሉ ሓበሬታ ዘለዎ ኣብኡ ከዓኒ ናይ ኣብኡ ኣቅሪብያ ማለት እዩ ሽዑ ናተይ መፅሓፍ ኣብኡ ኩሉ ዘርጊሐዮ ዳርጋ ሃብታም እዩ ነይረ ካ ክትብሎ ትኽእል ራይ ፅቡቅ መወዳእታ ማለት እዩ ብሕጂ እንታይ ክንፅበ ኢና ከባ ሕጂ ኣብዚ ግዜ እዚ እዚኣ መፅሓፍ ኣዳልያ ኣለኹ እዚኣ ከዓኒ ንመምሃራን መምሃሪ ጥራያ ዝተሰርሐት እያ ሓደ መምህር ሙሉእ ክኸውን እንታይ ክገብር ኣለዎ ብሜላ ከመይ ጌርካ ብሜላ ትምህር ኣብ መንጎ መምህርን ተማሃራይን ዘሎ እዚኣ ሕጂ ኣዳልያ ኣለኹ ኣብዚ ሓፀሪ ግዜ ተዳልያ ምስ ነቲ ትግርኛ ኣወራድቃ ናይ ትግርኛ ፕሮፌሰር የማነ ገርማፅዮን ክሕግዘኒ እዩ እንዳ ዜና ሕጂ እንዳዚ ኤዱኬሽን ትምህርቲ ሚኒስተር ከዓኒ ሕጂ ክሳገሮም እዚኣ ተሓቲማ ክትወፅእ እዚኣ ግን ንመምሃራን መምሃሪ ጥረያ ፅቡቅ ሞ ኣበርቲዕካ ካብዚ ንደለካዮ ዝያዳ ክተፍር ከዓ ተስፋና እዩ ስለቲ ክፉታ ሓበሬታካ ዘመስግነካ ካልእ ግዜ ክንረኸብካ ተስፋ ገብር ደጊመ ብዛዕባካ ሓበሬታ ንዝሃቡኒ ንኩሎም ኣነጎ ሰሚሳቅ ከምኡ ድማ ንኮሚሽነር ባህልን ስፖርትን ኣምባሳደር ዘመነ ተክለ የመስግኖም ንዓኸው የመስግነካ ድሙቕ መፀምኒኢልካ ይቀኒለይ ዝኸበርኩም ተኸታተልትና ምስ ፀሃየ ስዩም ዘካየድናዮ ዕላል በዚ ንዛዝም ከምኡም ባካልኦት ሕሶ ክንረኸብ ኢና ክሳብ ሽዑ ብርክቀ